ሰላም ክቡራት ሰማዕቲ፣ ሎሚ ሰሉስ 13 ለካቲት 2023 እዩ። ክትከታተሉና ብኽብሪ እናዓደምና ዕለታዊ ዜና ከነቐድም ኢና። ፈለማ ኣርእስታቱ። መጭወይቲ ኤርትራውያን ኣብ ኢትዮጵያ እናገነነ ይመጽእ ኣሎ። ጅቡቲ ምስ ዓበይቲ ሃገራት ዓለም ኮይና ኣብ ምውሓስ ጸጥታ ቀይሕ ባሕሪ ትሰርሕ ከም ዘላ ፕረዚደንት ዑመር ገለ ገሊጹ። ሱዳን ፈጣን ሓይልታት ኣብ ዝቆጻጸርዎ ከባቢታት ህጹጽ ረድኤት ክለኣኽ ጻውዒት ቀሪቡ። ዜና ብዝርዝር። ኣብ ኢትዮጵያ ብፍላይ ኣብ ክልል ትግራይ መጭወቲ ኤርትራውያን እናገነነ ይመጽእ ኣሎ። መጭወይቲ ኤርትራውያን ብፍላይ ኣብ ቆልዑ ዘተኮረ ኣብ ኣዲስ ኣበባ እውን ከም ዘጋጠመ ራድዮ ኤረና ከተረጋግጽ ክኢላ ኣላ። ካብ ወጻኢ ንዝመጹ ስድራ ቤታ ክትበጽሕ ካብ ኣስመራ ናብ ኣዲስ ኣበባ ምስ ክልተ ደቃ ዝገሸት ሓንቲ ኤርትራዊት ኣደ ሓደ ወዳ ክጻወት ምስ ወጸ ተጨውዩ 10,000 ዶላር ክትከፍል ትሕተት ከም ዘላ ናይ ቀረባ ቤተሰባ ገሊጾም። ካብ ኤርትራ ዶባት ሰጊሮም ናብ ትግራይ ዝኣትዉ ኤርትራውያን ብደላሎን ኣሰጋገርትን ይሽየጡን ንምፍትሖም ድማ ኣሽሓት ዶላር ይሓቱን ከም ዘለዉ ብሰፊሑ ክዝረበሉ ጸኒሑ። ኣብዚ እዋን እዚ እውን እቲ መጭወይቲ ደው ከም ዘይበለን እኳ ደኣ ይገድድ ከም ዘሎን ዳይሬክተር ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ኣብ ናይ ውልቃ ማሕበራዊ ሚድያ ፌስቡክ ኣስፊራቶ ኣላ። መንግስቲ ኢትዮጵያን ግዝያዊ ምምሕዳር ትግራይን ነዚ ኣብ ልዕሊ ኤርትራውያን ኣተኲሩ ዝካየድ ዘሎ ምጭዋይን መሸጣን ንምግታእ ብዕቱብ ክሰርሑ ጻውዒት ይቐርብ። ኤርትራውያን ብፍላይ ብዶብ ትግራይ ዝሰግሩን ናብ ኣዲስ ኣበባ ምስ ደቆም ዝገሹን ልዑል ጥንቃቐታት ክገብሩ እውን ነዚ ሓበሬታ ዝሃቡና ወገናት ኣተሓሳሲቦም። ጅቡቲ ምስ ከም ኣሜሪካ፣ ብሪጣንያ፣ ፈረንሳን ካልኦትን ዝኣመሰላ ዓበይቲ ሃገራት ዓለምን ከም ስዑድ ዓረብ ዝኣመሰላ ሃገራት ዞባን ብምዃን ጸጥታ ቀይሕ ባሕሪ ኣብ ምውሓስ ትሰርሕ ከም ዘላ ፕረዚደንት እስማዒል ዑመር ገለ ገሊጹ። ፕረዚደንት ገለ ምስ ሸርቅ ኣል ኣውስጥ ኣብ ዝገበሮ ቃለ መጠይቕ ኣብ ምግታእ ቅርሰና ባሕሪ፣ ሽበራን ኣብ ቀይሕ ባሕሪ ዝካየድ ዘሎ መጥቃዕታት መራኽብን ንምግትኡ ጅቡቲ ምስ ሓያላን ሃገራት ትተሓባበር እኳ እንተኾነት ናብ ዝኾነ ኣካል ዝቐንዐ ካብ ግዝኣታ ዝብገስ መጥቃዕቲ ግና ከም ዘይትድግፍ ኣነጺሩ። ጅቡቲ ምስ ስዑዲ ዓረብ ነዊሕ ዓመታት ዘቑጸረ ጥቡቕ ዝምድና ከም ዘለዎ ኣብ ምዝኻር ድማ ኣብ ምርግጋእ ጸጥታ ቀይሕ ባሕርን ሃገራት ዞባን ዝለዓለ እጃም ከም ዘለወን ጠቒሱ። ኣብ ኣዝዩ ስትራቴጂያዊ ኣፍደገ ቀይሕ ባሕሪ እትርከብ ጅቡቲ ኣሜሪካ፣ ፈረንሳ፣ ቻይናን ካልኦትን ቋሚ ወተሃደራዊ መዓስከር ኣብ ግዝኣታ ክህልዋ ፈቒዳ እያ። ብፍላይ ከም ኣሜሪካን ቻይናን ዝኣመሰላ ተጻረርቲ ሃገራት ኣብ ጅቡቲ ወተሃደራዊ መዓስከራት ምኽፋተን እዛ ንእሽቶ ሃገር ብኸመይ ክትሕዞ ክኢላ ንዝብል ፕረዚደንት ዑመር ገለ ወተሃደራዊ ህላዌ እዘን ሃገራት ብቐንዱ ቁጠባዊ ረብሐአን ንምውሓስ ምዃኑ ብምትሕስሳብ ተኸኣኢልካ ብሓባር ምንባር ከም ዝከኣል እውን ከም ኣብነት ኣቐሚጥዎ። ሑቲ ናይ የመን ኣብ ልዕሊ መራኽብ ዝፍጽሞ ዘሎ መጥቃዕታትን ኣብ ክሊ ማያት ሶማል ዝስዕርር ዘሎ ቅርሰናን ንጸጥታ ቀይሕ ባሕሪ ኣብ ሓደጋ ኣውዲቕዎ ከም ዘሎ ይፍለጥ። ሑቲ ብሶኒ 12 ለካቲት ናይ ግሪኽ ምዃና ንዝተገልጸት ደረቕ ጽዕነት እተመላልስ ናይ ካርጎ መርከብ ብሚሳይል ዝፈጸሞ መጥቃዕቲ ናይ ቀረባ ኣብነት እዩ። ብቀይሕ ባሕሪ ካብን ናብን ሃገራት ርሑቕ ምብራቕ ኤስያን ኤውሮጳን ኣሜሪካን መዓልታዊ ብገምጋም 20 ናይ ንግዲ መራኽብ ይመላለሳ። ኣብ ካልእ ወገን እውን እዋናዊ ኣቦ ወንበርነት ኢጋድ ተረኪባ ዘላ ጅቡቲ ኣብ ሱዳን ኣብ ዘሎ ኩነታት ዘይሸራዊ መርገጺ ብምሓዝ ምስ ኣህጉራዊ ማሕበረሰብ ብምትሕብባር ንምፍትሑ ጻዕርታት ተካይድ ምህላዋ እዩ ፕረዚደንት ዑመር ገለ ኣብቲ ኣብ ሳልስቲ እዚ ዘካየዶ ሰፊሕ ቃለ መጠይቕ ኣመልኪቱ። ፕረዚደንት ጅቡትን ኣቦ ወንበር ኢጋድን እስማዒል ዑመር ገለ ሱዳን ናብ ኣባልነት ኢጋድ ክትምለስ ዝጽውዕ ፍሉይ ልኡኽ ናብ ካርቱም ኣዋፊሩ ከም ዘሎ እዩ ዝግለጽ። ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ብተጸራሪኡ ጀነራል ሓምዳን ዳጋሎ ዝምርሑ ፈጣን ሓይልታት ናብ ዝቆጻጸርዎ ከባቢታት ሰብኣዊ ሓገዛት ክሓልፍ ከም ዘይፈቅድ ገሊጹ። እቲ ጀነራል ረድኤት ከይሓልፍ ዝኽልክል ዘሎ ኣብ ዝምታን ስርቅን ንብረት ህዝቢ ተዋፊሮም ንዝበሎም ፈጣን ሓይልታት ብስም ህዝቢ ረድኤት ክሓልፍ ምፍቃድ ማለት ተወሳኺ ሓገዝ ምሃቦም ማለት እዩ ክብል ነጺግዎ። ነቶም ገበነኛታት ኢሉ ዝገለጾም ፈጣን ሓይልታት ጠቕሊሎም ክሳብ ዝጸራርግዎም ድማ ናብቲ ንሶም ዝቆጻጸርዎ ከባቢታት ዝኾነ ዓይነት ሓገዝ ክሓልፍ ከም ዘይኮነ እዩ ኣስሚሩሉ። ፈጣን ሓይልታት ብወገኑ ኣብ ሓያሎ ከባቢታት ሱዳን ህዝቢ ንከቢድ ሰብኣዊ ቅልውላው ተቓሊዑን ተጸባዪ ረድኤት ኮይኑን ብምህላዉ ኣህጉራዊ ማሕበረሰብ ዓለም ህጹጽ ሓገዝ ከብጽሓሉ ጻውዒት ኣቕሪቡ። ኣብ ሱዳን 10 ኣዋርሕ ኣቑጺሩ ዘሎ ኲናት ክልተ ወተሃደራውያን ሓይልታት ንኣማኢት ኣሽሓት ዜጋታት እታ ሃገር ተጸበይቲ ህጹጽ ናይ መግቢ ረድኤት ከም ዝኾኑ ገይርዎም እዩ ክብላ ትካላት ረድኤት የመልክታ። ኣብታ ሃገር ኣስታት 700,000 ቆልዑ ንዋሕዲ መሰረታውን መኣዛውን መግብታት ተቓሊዖም ከም ዘለዉ ሕቡራት ሃገራት የተሓሳስብ። ክቡራት ሰማዕቲ፣ ዜና ተዛዚሙ ኣሎ።